ሰመረ። ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ሓንቲ ካብ ኣካል መደባትና ዝኾነት ንብዓት ጥልመታ ልብወለዳዊት ዛንታ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ መደብና ዘቕረብናልኩም መበል 20 ክፋል ሒዝናልኩም መጺና ኣለና። ከም ዝፍለጥ ኣብ ዝሓለፈ መበል 19 ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ እቶም መልኣከ ዝስዕቦም ዝነበሩ መንእሰያት ሓደ ዘይፈልጥዎ ሰብ ኣብ መንጎኦም ከም ዘሎ ምስ ኣስተውዓሉ ኩነታቱ ከም ዝሓተትዎን ብፍላይ መርሃዊ ኣዝዩ ከም ዘስተውዓለሉን ወዲ ዓሊ ዓርኪ መርሃዊ ንመርሃዊ ንሰምሃር ብቐትሪ ርእይዋ ከም ዝነበረ ከም ዝሓበሮን መርሃዊ በቲ ዝሰምዖ ኣዝዩ ከም ዝሓረቐን ንጽባሒቱ ብሓባር ንኽረኽብዋ ከም ዝተሰማምዑን መልኣከ እውን ነቲ ዝበሃሃልዎ ዝነበሩ ንኹሉ ከም ዝሰምዖምን ኢና ተኸታቲልና ነይርና። መበል 20 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። መሬት ዝነበራ ጸልማት ቀንጢጣ ብጩራታት ጸሓይ ወገግ በለት። ድራር ዕለቱ ዝምእርር ህዝቢ ካብን ናብን ተውዛሕዛሕ ክብል ካብ ዝጅምር ሰዓታት ተቖጺሮም ተዓስሩ። ዝነበረ ዝሑል ኩነታት ኣየር፣ እትረፍ ኣካላት ወዲ ሰብ ሓጺን ዘብርድ እኳ እንተነበረ፣ እቲ ዝነበረ ወቕቲ ዝለመዶ ህዝቢ ግና ምስ ተፈጥሮ እናተቓለሰ ዕለታዊ ምንቅስቓሳቱ ብዛሕሊ ከይተደረተ እዩ ካብን ናብን ዝብል ዝነበረ። እታ ብንግህኡ ዝወጸት ጸሓይ ወጋሕታ እንተኾነት፣ ሓንሳብ ባህ እተብል ጸሓይ ኮይና ትጸንሕ፣ ሓንሳብ ድማ ሃንደበት ኣብ ልዕሊኣ ወራር ብዝፍጽም ዝነበረ ግመ ዝሓዘለ ደበና ተሳዒራ ህጣማ ተጥፍእ። ሓይላ ኣኻኺባ ድማ እንደገና ክትወጽእ ክሳብታ ምሉእ ብምሉእ በትረ ስልጣና ትርከብ ነበረ። እዚ ድንቂ ተፈጥሮ ድማ ካልእ ጽባቐ ናይታ መዓልቲ ኮይኑ ተራእየ። እታ ብስፍሓታ ኣዝያ ንእስ ዝበለት ንስኳብሎ ጥራይ ዝተሰርሐት ኮይኑ ዝስምዓካ ንሰምሃር ዕቂባ ዝነበረት ቤት ሰብ ከም ዘይብላ መሲላ ነበረት። እቲ ኣብቲ ከባቢ ዝነበረ ዕሙር ምንቅስቓስ ንሰምሃር ካብቲ ሰጢማቶ ዝነበረ ጥዑም ድቃስ ዝቕስቅስ ኣይነበረን። የእምሮኣ ኣእላፍ ሕቶታት እናወሓዘ ልዋማ ኣብ ዝግባእ ግዜ ከይተስተማቕር ዓንቂጽዋ ብምንባሩ፣ ሰብ ኣብ ዝትንስኣሉ ሰዓት እያ ኣብ ህልም ዝበለ ድቃስ ሰጢማ። ከቢድ ድቃስ ከም ዝነበራ ድማ፣ እቲ ብደገ ድምጹ ንውሽጢ ዝፍኑ ዝነበረ ኳሕኳሕ ናይ ማዕጾ ክትሰምዖ ኣይከኣለትን። መልኣከ ማዕጾ እናኳሕኮሐ ንዝተወሰነ ደቓይቕ እኳ ኣብ ግዳም እንተቖመ፣ ክትሰምዖ ስለ ዘይከኣለት፣ ድኻማ ይውጽኣላ ብምባል፣ ብግልባጥ መደበር ናብ ዝነበረት፣ ኣብ ማእከላ ገረብ ናብ ዝነበራ፣ ዝተፈላለዩ ተሻየጥቲ ካብ ዝተፈላለየ ኩርናዕ ሃገር ዝተኣኻኸቡላ ዕምርቲ መካበብያ ከይዱ፣ ንዝነበረ ነጋዳይን ዓዳጋይን ውዕዉዕ መንፈስ እናስተማቐረ ክጽበ መረጸ። መልኣከ ድሕሪ ናይ ሓደ ሰዓት ዝኸውን ተንሲኣ ትኸውን እያ ብምባል ናብ ቤቱ ኣቕንዐ። ሽዑ እውን ኳሕኳሕ ኣበለ። ዝኾነ ግብረ መልሲ ክረክብ ግን ኣይከኣለን። ካብቲ መጀመርታ ዝገበሮ ድምጺ ኣበሪኹ ኳሕኩሐ። ሰምሃር ነቲ ሕልሚ ኮይኑ ዝተሰምዓ ድምጺ ፈለማ እኳ ሸለል እንተበለቶ፣ ደጊሙ ብሓያል ህራም ማዕጾ ዝነበረቶ ገዛ ከዳምጽ ምስ ሰምዓቶ ግና፣ በተጊላ ካብ ዓራት ወሪዳ ንኽትከፍቶ ሸበድበድ በለት። ማዕጾ ምስ ከፈተት፣ መልኣከ ኣብ ግዳም ቆይሙ፣ ጸሓይ በጣዕጣዕ ኢላ ሓያል ድምቀት ትፍኖ ምንባራ ምስ ረኣየት፣ መሊሳ ብተግባራ ተሸቑረረት። ሓደርካ መልኣከ ሓወይ፣ ኣይድቀስ እንዲ ጸቒጥኒ። ስክፍትኣ ኣብ ገጻን ቃላን ይንበብ ነበረ። ንኽኣቱ ድማ ኣፍ ደገ ሓደገትሉ። ኣምላኽ መስገን ሰማር ሓፍተይ፣ ድቃስ ከይጸገብኪ እየ ግዲ ቀስቂሰኪ። ሓሳብ ንባዕሉ መኣስ የደቅስ ኮይኑ እናበለ ንውሽጢ ቤቱ ኣትዩ ኮፍ በለ። ከቢድ ሓሳብ ከም ዘየደቅስ ጽቡቕ ገይሩ ይፈልጥ እዩ። ገዛ ድማ ሓድሽኪ ይኸውን፣ ቀልጢፍኪ ንኸይትድቅሲ። ዝነበራ ስክፍታ ኣብ ገጻ የንብብ ብምንባሩ ግምት ሂቡ ክቕንጠጠላ ደለየ። ምስቲ ብድርኡ ዝተዓዘቦ ባህርያት መርሃዊ ብዓይኒ ሕልንኡ ከወዳድራ እኳ እንተፈተነ፣ ክልተ ዘይራኸቡ ተነጻጸልቲ ክንእሶም ብሓባር ልዑል እምነት ኣንቢራ ምስኡ ትኸይድ ምንባራ ከም ዝግረም ገበሮ። ዝዕዘቦ ዝነበረ ባህርያት ናይ ሰምሃር ፍጹም ኣብ ልቢ መርሃዊ ዝስኳዕ ኣይነበረን። ፍትወቱ ንእምነታ ስለ ዝሰዓሮ ግና ፍቕሪ እምበር ዘይእዱብ ባህርያቱ ከተስተብሃለሉ ኣይከኣለትን ብምባል ኣብ ድምደማ በጽሐ። ንሱስ ደሓን ነይሩ መልኣክ ሓወይ። እዚ ቁርሱስ የእምሮይ ብሒቱ ሒዝዎ ከመይ ኢለ ዓይነይ ክኸድን? ከም ኣይላ ዋጊሓ። ንዓኻ ደኣ እምበር ካብ ቤትካ ኣውፂኤ ኣሕዲረካ ከብቅዕ፣ ስራሕካ ከይትኸይድ ድማ ኣሰናኺለካ። ዝስምዓ ዝነበረ ስክፍታ ሰርሰረትሉ። እንታይ ኮንኪ ትሰምሃር? ከምኡ ዘይበሃል ኣሕዋት እንዲና። ጥራይ ዘለኪ ወጥሪ መዕረፊ ይርከብ እምበር እንታይ ሽግር ኣለዎ? በላ። ዋላ እኳ ካብኣ ምስ ወፀ ኣብ ጎደና ዘጋጠሞ ኩሉ ክዝርዝረላ እንተደለየ፣ ኣብ ልዕሊ ዝነበራ ጸቕጢ ካልእ ወጥሪ ከይፈጥረላ ተሰኪፉ ኣብ ውሽጡ ክገብሮ መረጸ። ክሳብ ጉዳያ ኣብ ሓደ መዕረፊ ዝበጽሕ ግና ኣብ ጎና ደው ክብል ምዃኑ እምነት ነበሮ። መልኣከ ካብ ደገ ንቁርሲ ዝኸውን ባንን እንቋቑሖን ተማሊኡ መጺኡ ብምንባሩ ቁርሲ ንኽሰርሕ ሸበርብር በለ። እንተኾነ ሰምሃር እታ ሓንቲ መዓልቲ ጽቡቕ ገይሩ ስለ ዘጋየሻ እናሰርሐ ስቕ ኢላ ክትዕዘብ ኣይመረጸትን። ንዓ መልኣከ ሓወይ፣ ንስኻ ቁሩብ የዕርፍ፣ ኣነ ባዕለይ ክሰርሖ እየ ብምባል ክመትሮ ጀሚርዎ ዝነበረ ሽጉርቲ መንጢላ ባዕላ ተተሓሓዘቶ። ሃገገግ ዝብል ጥዑም ጨና ዝነበራ ቀያሕ ፍሪታታ ሰሪሓ ድማ ብሓባር ናብ ቁርሲ ተቐረቡ። ክልቲኦም ነንበይኑ ግን ከኣ ሓደ መዕረፊ ንምርካብ ኣብ ነናይ ገዛእ ርእሶም ሓሳብ ሰጢሞም ብምንባሮም እንትርፎ ተቐሪቡ ዝነበረ ቁርሲ ምብላዕ ንቐል ዓለም ቃል ዘውፀ ኣይነበሮምን። ድሕሪ ምቑራሶም መልኣከ ዋላ እኳ ስራሕ ክኣቱ እንተነበሮ ንስለታ ምስኡ ዝነበረት ጋሻ ግና ሓንቲ መዓልቲ ኸብኩር ጸገም ከም ዘይብሉ ተረዲኡ እቲ ኣብ ውሽጢ ኮይኑ ዝሓማምሶ ዝነበረ መንነት መርሃዊ ካብ ኣፋ ጽቡቕ ገይሩ ንምርግጋጽ ኣፉ ኸፈተ። ሰምሃር፣ ሓሲብክዮ መጺኺ ዘለኺ ቁሩብ ክብድ ክብል ከም ዝኽእል ተረዲእ ኣለኹ። ከመይ ማለትካ እዩ መልኣከ? ዘረብኡ ኸለፈቶ። ናበይ ንምብጻሕ ይዛረብ ምንባሩ ግምት ክትህቦ ኣይከኣለትን። ገና ኣብ ምብጋሳ ብምንባራ ብዛዕባ ክብደት ኣልዒሉ ምዝራቡ ተስፋ ምቑራጽ ዘርኣላ ዘሎ ኮይኑ ተሰምዓ። በሪሁ ዝነበረ ገጻ ጸሊም ግመ ከም ዝሸፈኖ ሰማይ ንእለት ደበነ። ቅድሚ ምብጋስና ከቢድ ጉዳይ ተሰኪምና ንምፍትሑ ንብገስ ከም ዘለና ከዘኻኽረኪ ስለ ዝደለኹ እየ። ስምዒታ ተመልኪቱ ዘረብኡ ግትኣበለ። እወ፣ ምኽንያቱ ንሱ እውን ልክዕ ከምዚ ንስኺ ኣብ ልዕሊኡ ናብ ሞት ከብጽሕ ዝኽእል ከቢድ ሓደጋ ፈጺምኪ ዝኸድኪ፣ ሕንኡ ንምፍዳይ ዘይከኣምነልኪ ወይ ድማ ኣብ ልዕለኻ ሓደጋ ክፍጽም ይኽእል ይኸውን እዩ ዝብል እምነት ኣለኒ። የዒንቱ ኣብ ልዕሊ የዒንታ ተኺሉ ስምዒታ ንምንባብ ንገለ ካልኢታት ስቕ በለ። ግምቱ ዘይኮነ እቲ ዝበሃል ዘሎ ሰብ እቲ ብድርኡ ዝረኸቦ እንተኾይኑ ቀዲሞም ክወስድዎ ዝኽእሉ ጥንቃቐታት ንምውሳድ ከሎ ገና ብሓሳቡ ወዲእዎ ነበረ። ንሱስ ጽቡቕ ኣለኻ። ንሱ ብኽፋእ፣ ኣነ ድማ ብሕርቃን ተደፋፊእና ዝወሰድናዮ ነናትና በደል እዩ ዘለና። ዋላ ይኹን ደኣ እምበር እዚ ተፈጢሩ ዘሎ ጥንሲ ግና ይዓቢ ኣይመስለካን? ጽቡቕ ኣለኺ። የግዳስ ኩሉ እቲ ንስኺ ትሓስብዮ ንሱ ይሓስቦ እዩ ምባል ድማ ቁኑዕ ኣይኮነን። ምኽንያቱ ነፍሲ ወከፍና ካብ ዝፈጠርናዮ ቁስሊ ብዘለና ቁስሊ ንሓስብ ኮይኑ ይስምዓኒ። ብዝኾነ እንታይ ሓሲብኪ ትኾኒ? ቅድሚ ናቱ ንሱ ከም ካልኣይ ምርጫ ኣዳልይዎ ዝነበረ መደብ ምእታው ነታ ክሰምዕ ተወከሳ። ጥራይ ንርከቦ እምበር ኣጋጢሙ ዘሎ ይነግሮ። ካልእ እትረፍ ኣቦነት ክኣምነለይ ከም ዘሎ ክፈልጥ ምደለኹ። ቅድሚ ንስኺ ተሰኪምክዮ ዘለኺ ፍረ ቡርኪ ምንጋርኪ፣ ሕጂ እውን ከተወድኦ ኣይከኣለትን። እቲ መልኣከ ዘፍርሖ ዝነበረ ቆብ ኣበለቶ። ክሃርመኒ ይኽእል ይኸውን፣ ግን ድማ ብኡ እንተሓሊፍለይ ጸገም የብሉን። ጥራይ ዝውለድ ዕሸል ኣቦነት ረኺቡ ይዕበ። ነብሳ ፍርሒ ነዚሑላ ተረጋጊኣ ከተዕልል ከም ዘይጸንሐት ሕንቕንቕ በለት። በቃ ሰማር ሓፍተይ፣ ብኽየት እጽንሓልኪ። ዝኾነት ጓል ኣብ ቅድሚኡ ክትነብዕ ዝደሊ ኣይኮነን። ንብዓት ኣዲኡ ከይደረዘ ዓለም ስለ ዘርከቦ፣ ኣብ ልዕሊ ዝኾነት ጓል ልዑል ሓልዮት እዩ ነይርዎ። ኣነ ከለኹ ፍጹም ኢዱ ከንብረልኪ ዝኽእል ኣይኮነን። በዚ ስክፍታ ክስምዓኪ የብሉን። ብርግጽ ግና ናብኡ ዝኸይድ ሓሳባት ከም ዘለዎ ትማሊ ኣስተብሂለሉ ኣለኹ። ትፋለጡ ዲኹም? ኣበይ ተራኺብኩም? ኩሉ ነገር ሕውስውስ በላ። እቲ ዘልዕሎ ዝነበረ ሕቶታት ካብ ባዶ ተበጊሱ ከም ዘይኮነ ድማ ክትርዳእ ከኣለት። ንሱ እዚ ኣብ ልዕለኺ ዝኾነ ፈጺሙ ዘሎ ሰብ እንተኾይኑ፣ ካባኺ ምስ ተፈለኹ ኣብ ከተማ ብእኩብ ሰትዮም ክበኣሱ ኣጋጢሞምኒ። ብምባል ክሳብታ ናይ መወዳእታ ዝነበረ ምፍልላዮም ብዝርዝር ኣዕለላ። ሓደ ሓደ ግዜ ኣብ ቅድሜኻ ሓሊፉ ዝጸንሕ ንዕንወትካ ዝትለም ተንኮል ምፍላጥ ናብ ረብሓኻ ንምውዓል ህዱእ ስጉምቲ ክትወስድ ይድርኸካ እዩ ድማ ወሰኸላ። እንታይ ግን በዲለዮ? እዚ እኳ ነብሰይ ክከላኸል ዝወሰድክዎ እዩ። ልዕሊ ነብሰይ ነብሱ ቀዲሙ ማለት ድዩ? እዚ ደኣ ነብሰይ ንምርካብን ኣባላሽዩ ንኽድርብየንን እዩ ነይሩ ጉዕዞኡ ማለት እዩ። እውይ ኣነ ቅርስስቲ! ከሎ ገና ብተስፋ ምቑራጽ ርእሳ ኣብ ብርካ ቀቢራ ሕንቕንቕ በለት። እቲ ንኽወጽእ ዝቃለሳ ዝነበረ ንብዓታ ድማ ፍሬኖ በቲኹ ሻሕሻሕ በለ። ኣብ ጉዕዞ ፍቕሪ ግድን ክልቴኻ ብማዕረ ትፋቐር ማለት ኣይኮነን። ንስኺ ቅኑዕ ፍቕሪ እንተ ደኣ ነይርኪ፣ ንሱ ድማ ብጉልባብ ፍቕሪ ምሳኺ ክሳብታ ነብስኺ ዝረኽበላ ግዜ ይጓዓዝ ምንባሩ ክትፈልጢ እዩ ዘለኪ። ንገጻ ኣተርኪሱ ዝነበረ ንብዓት መንዲል ንጽህና ብምውጻእ ኣንቀጸላ። ሕጂ ደኣ እሞ እንታይ ኢና ክንገብር መልኣከ ሓወይ? እቲ ክሃርማ ምዃኑ ተቐቢላቶ ዝነበረት እምነት ከምቲ መልኣከ ዘዕለላ እንተኾይኑ ዘይነበራ ፍርሒ ክውርውረላ ጀመረ። ኩሉ ነገር ዋላ ምንጋሩ ይትረፈኒ ንምባል እውን ተደናደነት። እንተኾነ ልዑል ርእሰ ተኣማንነት መልኣከ ድማ ንኸይትውስን ጽኑዕ ዕርዲ ኾና። ጸገም የብሉን። ንኹሉ ክስዕብ ዝኽእል ኣሉታዊ እንተታት ሓሲበሉ ስለ ዘለኹ ዝኾነ ፍርሒ ክስምዓኪ የብሉን። ንስኺ ሓንቲ ትገብርያ ግና ካብ ኣብቲ ትኣትውዎ ቦታ ከይድና ምርካቡ መስተ ናብ ኣፉ ከየእተወ እንከሎ ገና ብቐትሩ ክንረኽቦ ስለ ዘለና ብዝቐለለ መንገዲ ክንረኽበሉ ንኽእል እንተሎ ንገርኒ። ካልእ ኩሉ ድማ ናባይ ትገድፍዮ። በላ። ሰምሃር ኣውሪዳን ኣደይባን ኣብ ሓደ መደምደምታ በጽሐት። ነቲ ኣብ ጁባ ናይ ስረኣ ዝነበረ ቁጽሪ ቴሌፎን ኣውጺኣ ድማ ንመልኣከ ኣረከበቶ። በዚኣ ደዊልና ክንረኽቦ ንኽእል ኢና። መልኣከ ነታ ኣብ ጭራም ወረቐት ተጻሒፋ ዝነበረት ናይ ገዛ ምዃና እትሕብር ዝነበረት ቁጽሪ ተቐቢሉ ብትኹረት ተመልኪቱ መለሰላ። ሕጂ ክንድውለሉ ኣለና። ርግጸኛ እየ ድማ ድምጽኺ ከይሰምዐ ጥራይ ኣበይ ከይበለ ኣብ ዘለኽዮ ጥብ ክብል እዩ። ብድሕርኡ ዘረብኡ እንጠልጢሉ ባዕልኺ መልእዮ ብዝዓይነቱ የዒንቱ ለኣኸላ። ሰምሃር ናይ ሕራይ መልእኽቲ ዘመሓላልፍ ርእሳ ንላዕልን ታሕቲ ኣወዛወዘትሉ። ብድሕርዚ ዝረኽቡሉ ቦታ እውን ስለ ዝወድእዎ ተረዳዲኦም ብሓደ ካብ ገዛ ወጹ። መርሃዊ ኣብ ጥዑም ድቃስ እንከሎ፣ ቆልዓ ጎረቤቱ ኣብ ቴሌፎን ሰብ ይጽበዮ ከም ዘሎ ሓቢራቶ ተመልሰት። ነታ ጸውዕለይ ዝበለታ ድማ ይመጽእ ከም ዘሎ ሓቢራ ስራሕ ገዛኣ ኣብ ምግባር ተጸምደት። መን እዩ? ኣስወንጫር፣ ካብ ጥዑም ድቃስ ተበራብርኒ? እናንጸርጸረ ናብታ ለዓት ኣብ ጣውላ ተቐሚጣታ ዝነበረት ናይ ገዛ ቴሌፎን እናጠመተ ምስታ ዝጸውዓቶ ኣማረረ። ሓንቲ ጓል እያ፣ ኣይፈለጥኩዋን። በለቶ ከይተገደሰት። መርሃዊ ሓንቲ ጓል እያ ስለ ዝበለቶ፣ እታ ጓል ሰምሃር ምዃና ነብሱ ግዲ ነጊርዎ፣ ካብቲ ቆይሙሉ ዝነበረ ልዳት ስጉምቱ ፍጢኑ፣ ብሃወኽ ለዓት ቴሌፎን ጨበጠ። እምበኣር ድማ ዝገበርኪ ጌርኪ ኬድኪ ከተብቅዒ ተመሊስኪ ደዊልክለይ። ድፍረትኪ ይጸላእክዎ ናቲ ጨምላቕ። መን ከይበለ ኣፍቃሪቱ መጺኣ ከም ዘላ ዓርኩ ነጊርዎ ስለ ዝነበረ፣ ተኣማሚኑ ብታህዲድን ጸርፍን ተቐበላ። ሰምሃር ብነድሪ ዝወጽእ ዝነበረ ቃል መርሃዊ እኳ ቆለጭ እንተበላ፣ መልኣከ ኣብ ጥቓኣ ብምንባሩ ስምዒታ ገቲኣ ክትምልስ ተገደደት። ከመይ ቀኒኻ መርሃዊ? ደሓን ሕጂ ብቴሌፎን ተዛሪበካ ዝውዳእ ስለ ዘይኮነ፣ ተራኺብና ክንዘራረብ ደልየ ኣለኹ። ድሕሪ 1 ሰዓት ኣብ ቤት ገርግሽ ናብ መካነ እንስሳታት ዝወስድ መንገዲ ገዲፍካ ንየማን ኣብ ዝርከብ ቁጥቋጥ ክጽበየካ እየ። ንመቕተሊኺ ጽቡቕ ቦታ መሪጽኪ። ሕጂ ሕጂ ክመጸኪ እየ። እንተዘይቀዲመኪ ከማን። ጸገም የለን። ካብ ዘለኽዎ ሓቂ ፈሊጥካ ክትቀትለኒ ድልውቲ ኣለኹ። ኣብኡ የራኽበና። ቻው። ኢላ ካልእ ዒደር ቃላት ከይሰምዐት ነታ ሒዛታ ዝነበረት ለዓት ናይ ህዝባዊ ቴሌፎን ብሓይሊ ስምዒት ኣላጊዓ ናብ ቦታኣ መለሰታ። ናይዚ ድፍረት እኳ መግለጺ የብሉን። ኣፉ መሊኡስ ክቐትለኪ እየ ክብለኒ? ኣስናና ብሕርቃን ኣላጊባ ሓያል እስትንፋስ ካብ መዓሙቕ ውሽጣ ንደገ ውጽኣቶ። ደሓን ክትቀትለኒ ዲኻ ክቐትለካ? ሓደ ኣላ እንተ ኣሪሚን? ምስ ገዛእ ርእሳ ብትሕቲ መልሓሳ ሓንሓነት። ሓቀኛ መንነት መርሃዊ ከምቲ መልኣከ ዘዕለላ ኮይኑ ብቴሌፎን ምስ ረኸበቶ ዝነበራ ፍርሒ ቀንጢጣ ነብሳ ንኹሉ ድልውቲ ክትከውን ኣእመነታ። ሰምሃር፣ ሕጂ ግዜ ንብላዕ። ናብ ስራሕ ኬድና መኪና ሒዝና ኣብቲ ቦታ ክንቅድሞ ኣለና። መልሓሱ ዝበሎ ሰሚዕኪ ከይትጃጅዊ። ኣብ ቀረባ ርሕቀት ኮይነ ስለ ዝዕዘበኩም፣ ዝኾነ ናይ ፍርሒ ምልክት ኣብ ገጽኪ ክንበብ የብሉን። ሕጂ ንዕናይ። ብምባል ተተሓሒዞም ናብቲ ከም መካኒክ ኮይኑ ዝሰርሓሉ ትካል ብምኻድ፣ ናይ ዓሙ መኪና ፍቓድ ሓቲቱ ብምውጻእ፣ ተተሓሒዞም ኣንፈቶም ናብ መንገዲ ባጽዕ ብምቕናዕ፣ ድሕሪ ናይ ርብዒ ሰዓት ጉዕዞ ቤት ገርግሽ በጽሑ። መልኣከ ሒዝዋ ዝነበረ መኪና ኣብ ግልል ዝበለ ቦታ ዓሸጋ። ካብቲ እታ መኪና ዝነበረቶ ቦታ ናይ 100 ሜትሮ ዝኸውን ቃልዕ ዝኾነ ቦታ ድማ፣ ሰምሃር ከምዛ ንበይና ዝነበረት ንምምጻእ መርሃዊ ኣብ ምቁማት ኣተወት። ከምኡ ዝመረጸሉ መንገዲ ድማ፣ መርሃዊ ብቐሊል መንገዲ ንኽሪኣ ዝዓለመ ነበረ። መርሃውን ወዲ ዓልን ኮንትራት ታክሲ ወሲዶም ኣብ ልክዕ ሰዓቶም ኣብቲ ቦታ ተራኸቡ። መርሃዊ፣ ሰምሃር ኣብ ዘይተጸበዮ ቦታ ምቑጻራ፣ ብድሕረኣ ካልእ ዝተሓብአ ነገር ከይህሉ ስለ ዝተጠራጠረ፣ እናቐረቡ ምስ ከዱ፣ ንበይና ናብትን ናብትን እናበለት ክትጽበዮ ምስ ተዓዘባ፣ ከባቢኡ ብዙርይኡ ንምፍታሽ ብዓይኑ ኾለለ። ዝኾነ ከጠራጥሮ ዝኽእል ነገር ስለ ዘይረኣየ፣ ንወዲ ዓሊ፣ "ንስኻ ኣብዚ ጽናሕ፣ ነዛ ኸልቢ ዝግባኣ ምስ ሃብኳ፣ ብቕልጡፍ ተተሓሒዝና ክንስወር ኢና" ብምባል ብግስ በለ። "ምራ ዓርከይ ሰይጣን ዓውዝ፣ ክድርባ ጸገም የለን፣ ግን ጽባሕ ዘጣዕስ ስጉምቲ ከይትወስድ ጥንቅቕ በል።" ከምዛ መርሃዊ ዝገበሮ ክፍጽም ዘይመጸ፣ ሕልንኡ ኮርኪሕዎ ከይሃስያ ተላበዎ። "ከዊፍካ መስለኒ። እ? ነዚኣ ደኣ እንታይ ክብረት ኣድልይዋ? ወርሒ መመላእታ ኣይምዉት ኣይስሩር ኮይነ ከም ዝሓለፍክዎ ዘንጊዕካ ኣለኻ። ደሓን፣ ኩሉ ዝገብሮ ኣነ ስለ ዝሕመሎ፣ ንስኻ ጥራይ ጨራሪት ሸይፈለይ።" ካብ ሓሲብዎ ዝመጸ ንድሕሪት ከም ዘይብል ኣረጋገጸሉ።